ገጸ ባህሪ ይኹን ብዓብዩ እቲ ናይ ድራማ ካብቲ ናይቲ ሙዚቃስ ውፅእ ዝበለ እንድዩ፣ ዋላ ብሓደ ብኣርቲ ይኹን እምበር፣ ብኸመይ ኢኻ ተዋሳኣይ ክትከውን ክኢልካ? በቲ ዳይሬክተር ዝሃበኒ መምርሒ እየ ዝኸይድ። ጽሉል ኩን እንተኢልኒ ጽሉል እየ ዝኸውን። ኣመሓዳሪ ምሰል እንተኢልኒ ኣመሓዳሪ እየ ዝመስል። ካሊእ ዘረባ ዝበሃል ነገር የለን። ይመጸልካ ዝኾነ ብጣዕሚ። እቲ ገጸ ባህሪ ከመይ ጌርካ ትላበስ? ይመጸለይ እዩ። ልክዕ ኣይድቅስን እየ ማለት ምስ መስትያት እዩ ምስ ገለ ድዩ። ሕጂ እዘን ክልተ ኮሜድያን ዝሰራሕናየን ፍቓዱ መለስ ኬኔዲ ከምዚኣ ግበር ስለ ዝበለኒ ከይደቀስኩ እየ ሓዲረ ምስ መስትያት። ምስ መስትያት እንዳረኣኹ ዓይነይ ከምዚ እንዳገበርኩ እንዳበልኩ ምልእቲ ምሸት እየ ምስየ ንክገርመክ። ትኽክል ከዓ ኣምፅኤ ማለት ሲ ብሕጂ እንድዩ ኣብ ዩቱብ ክስቀል፣ ብሕጂ ድማ እቲ ሪዛልት ክርእዮ ማለት እዩ። ወይዛ ኣርጋንየይ፣ ወይዛ ኣርጋንየ፣ ባዕላ ኣያ እምበር ኣነስ ኣይደለኽዋን እየ ብግዲ፣ ጠቢቓህን ብግዲ። እንታይ እቲ ልምምድ ኣሎ፣ ግዜ ይወስደልካ እዩ፣ ትሬኒንግ ትገብር ኢኻ፣ እቲ ገጸ ባህሪ ንባዕሉ ዝተፈላለየ እዩ። ነዚ ገለ ኸ ብኸመይ ኣጽኒዕካዮ? ብኸመይ ኢኻ ፈሊጥካ? ሕጂ ኣትየ እንድየ ዘለኹ እቲ ጉዳይ። ጉዳይ ተኣቲኻዮ ከዓ ድሕሪ መጋቢያ እኮ ዘረባ የለን። እንተ ደኣ ጉዳይ ኣቲኻዮ ክትውድኦ ጥራሕ እዩ ዘለካ። ሕጂ ከምቲ ዝበልኩ እዘን ክልተ ሰሪሐ ኣለኹ። ብሕጂ ዝመጽእ ድማ እንታይ እዮም ክገብሩኒ ኣይደኖ። ከም ማለት ሲ እንታይ ገይሮም ከስርሑኒ ንዓኣቶም እንድዩ ዝምልከት። ኣነ ግን ልክዕ በቲ ዝተዋሃብክዎ ካራክተር እየ ክሰርሕ ማለት እዩ። ልክዕ እዩ። ዓሚ ከምዚ እዋን በጊዕ ተመጻቢዐ ነይረ። እንተኾነ ግን ናብራ ከቢድኒ፣ ናብራ ሓሲሙኒ፣ ኣጋሂጹኒ። ናብራ ሓሲሙኒ፣ ከፊኡኒ፣ ኣመጥሚጡኒ። ጽቡቕ፣ ካልኣይ ሞያ ረኺብካ ኣለኻ ኣብ ስነ ጥበብ ጥራሕ፣ ካልኣይ ዓውዲ ማለት እዩ። እዋ። ኣብ ቀጻሊ ክንሪኦ ኢና ብዝሰፍሐ። ካብዚ ዘሎ ክትዓብዮ እውን ተስፋ ይገብር። ኦኬ። ብተደጋጋሚ ኣብ ዕላላትካሲ ንኣባሊጋኻ ትኸስስ ኢኻ። ከማን ኣምሪርካ ኢኻ ትኸሶ እዩ ዝስማዕ እሞኒ። ስለምንታይ ኢኻ ትኸሶ? ቀጻሊ ኢኻ ትኸሶ? እዚ ምኽሳስ ኣይኮነን። ከም ጨርቃን ዓይነት እንድዩ። ኣባሊጋ እዩ። ወዲ 14፣ 15 ዓመት ከሎ እዩ ሒዘኒ ባሊገነት። ሕጂ ዳርጋ ብሓንሳእ ኢና ንሰቲ ነዕልል። ሕጂ ሓንቲ መዓልቲ ባር ሃብተ ኮፍ ኢልና ከለና፣ ስማዕ እስኪ ወዲ ቢተው ኢለዮ። ኣነሲ ወዲ 48 ዓመት ኣለኹ። ሓንቲ መዓልቲ ከም ኣቦይሲ ስለምንታይ ኢኻ ክዳን ከዲንካ ዘይትፈልጥ ኢለዮ። ንዓኻ ምስ ሓዝኩ ጨሪሹ ምሕላፍ ኣቢኒ ኢልኒ። ዘስደምም ነገር እዩ። ሕጂ እዚ ጭርቃን ዝተሓወሰ እንድዩ እምበር ምኽሳስ ገለ ዘይኮነሲ ስቕ ኢልና ስለ ንጫረቕ ገለ ገለ እዩ እምበር፣ ከድነኒ ከዓ ነይሩ ከም ሓቂ። ዋላ ጀዲድ ዘይከድነኒ። ዋላ ትጽበዮ ነገር ነይሩ ከይከውን። ካብ ውስጥ ብዙሕ ትጽበዮ ነገራት ነይሩ ከይከውን። ዝኾነ ግን ሲ መኽደኒ ገለስ ክገብረለይ ነይሩ። እንታይ እዩ መዕበሲ ኣፍ ድዩ ዝበሃል? ዋላ ጀዲድ ክኸድነኒ ነይሩ። ሕጂ ሰሚዕካ ከይከድነካ ሕጂ ጥራይ እዩ። እወ፣ ንዓኻ ምስ ከሓዝኩ ጨሪሹ፣ ጨሪሹ፣ ጨሪሹ ምሕላፍ ኣቢኒ እዩ ዝብለኒ። ድምፃዊ እያሱ፣ ሓፍትኻ ስውእቲ ተብርህ ተስፉነይ ኣዝያ ፍልጥቲ ድምፃዊት፣ ፍትውቲ ድምፃዊት፣ ክሳብ ሕጂ እውን ስማ ዘይሃሰሰ ድምፃዊት እያ። ንስኻ እውን ነቲ ናታ ሞያ ወሪስካ ተካኣ ኮይንካ ድምፃዊ ምዃንካ ከመይ ይስማዓካ ንዓኻ? ብጣዕሚ ኩርዓት ዝስምዓኒ። ምኽንያቱ ንሳ በኹሪ ናይ ገዛና እያ፣ ኣነ ድማ በንጻሩ ሕሳስ ልደ እየ። ቀደም ኣብ ሜዳ ከላ ኣነ ወዲ 2 ዓመት፣ 74 እያ ንሳ ንሜዳ ተሰሊፋ። ካብ ኣዲስ ኣበባ እቲ ገዛና ኣብ ህድሞ ምስ ደረፈት ናይ ሽወደን ትኬት ረኺባ ደርሶ መልሶ። ኣክንዲ ትምለስ ንሳ ግን ናብ ህዝባዊ ግንባር እያ ተሰሊፋ። ኣብ 74 ዓመተ ምህረት፣ ኣነ 72 ዓመተ ምህረት ተወሊደ፣ ወዲ 2 ዓመት ከለኹ ማለት እዩ። ካልእ ብዛዕባ እያሱ ተስፉነ ክዛረብ እንድሕር ኮይኑ፣ ኣቐድም ኣቢለ ብዛዕባ ተበርህ ተስፉነ ክዛረብ ደስ ምበለኒ። ኩሉ ግዜ እንታይ እዩ፣ ባይታ ድሕሪት፣ ድሕሪት ባይታ ኢልካ ክትዛረብ ከለኻ፣ ኣነ መጀመርያ ንዓኣ ክፈልጥ ከለኹ፣ ካብቶም ኣድነቕታ ምስ በዓል በረኸት፣ ምስ በዓል ተወልደ ረዳ፣ ኢንጂነር ስጎዶም፣ እቶም ዓበይቲ ድምፃውያን ነዛ ሃገር ንዓለምን ናይ ብሓቂ ዓብዪ ኣበርክቶ ዝገበሩ፣ እዛ ሰብ እዚኣ ብቓልሲ ይኹን ብዝተፈላለየ ከም ጓል ኣንስተይቲ ኣብቲ ቀደም ዝነበረ ዝሓለፈ ስርዓታት ዓቢ ተራ ዝነበራ፣ ጠጠው ከይበለት ምስቶም ኩሎም ኣያታታ ሰሪሓ፣ እዚ ታሪኽ እዩ ዘለኒ ናታ። ከም ጓል ኣንስተይቲ ኣድንቖት ኣለኒ፣ ምስ በዓል ጸሃይቱ፣ ካልኦት ዓበይቲ ስነ ጥበባውያን ማለት እየ። ስለዚ መጀመርያ እዛ ሰብ እዚኣ ክደርፍ ኣብ ደርፋን ኣብ ትሕዝቶ ደርፍታታን ከም ጓል ኣንስተይቲ ኣብቲ ገድልን ብመስዋእቲ ናታ ክብርን ናይ ብሓቂ ዓቢ ዝና ዘለዋ ሰብ እያ። እያሱ ተስፉነ ካብኣ ብገስ እየ ድብል፣ ኩሉ ግዜ እቲ ውርሻ ዝበሃል፣ እቲ ካይዳ ዝበሃል ክትሪኦ ከለኻ። ቅድም ኣነ ክዛረብ እንድሕሪ ደልየ፣ እዚ ገዛ እዚ እንዳ ተስፋሁነ እዩ ዝበሃል። ፈለማ ኣብ እያሱ ኣይኮነን ጥራይ ዝጠቃልል። ካብ ቀደም ኣብ ኣርቲስቲ ነይሮም። ንኣብነት ተበሪህ ነይራ፣ ነፍሳ መሓራ። ድሕሪኡ ከዓኒ እያሱ ቀጺሉ ማለት እዩ። ሕጂ ኣይገረመንን እያሱ ምስ ፈለጥክዎ። ወዲ ተስፋሁነይ ምስ በሉኒሲ፣ ምስቲ ናይ ህቡብነት ናይ ቀደም ብንኣሽቱና እንከለና በዓል ዓባይ ደራፊት ናህና ተበሪ ተስፋሁነይ ስለ ክፋለጦን ክቐርቦንሲ ሃንቀውታ ነይሩኒ ማለት እዩ። ምስ ፈለጥክዎ ከዓኒ እያሱ ሰብ፣ እያሱ ጥዑም ዕላል፣ ሰሓቕ፣ ጸወታ። ሕጂ ብዛዕባ ናይቲ ኣርቲስቲ ክንመጽእ እንድሕር ኮይና፣ ኣብቲ ኣርቲ ንፉዕ እዩ። ኣነ ከዓኒ ብተሪር ወይ ድፍኢት ገይሩሉ ነዚ ስራሕ እዚ። ንምንታይ እቲ ሙዚቃ ቀዳምነት ክተመጽእ እንከለኻስ ከምዚ እሾኽ እዩ። ደሓር ግን ረጋጊጽካዮ ምስ ከድካ ድሕሪኡ ጥዑም እዩ። ንተበርህ ምትካእ ደኣ እሞ ብጣዕሚ ኩርዓትን ሓበንን ዝስምዐኒ እምበር፣ ፈውሲ ንሱ እዩ ድማ ልበይ ማህደራ ኢለ እታ በኹሪ ካሴተይ ብዛዕባ ንዓኣ ዝደረፍኩላ። ሕራይ ጽቡቕ። ገለ ፍጻሜታት ኣሎ ኣብ ተዘክሮታት ማለት እዩ። እሳ ንደገ ጌሻትሉ ኣብ ዝነበረት ዘይተጋግየ ንሃገረ ጀርመን ማለት እዩ። ካብኡ ክትምለስ ከለኻ ንስኻ ኣብቲ እዋን እቲ ኣበይ ኢኻ ነይርካ? ኣነ ኣስመራ ነይረ። ሽዑ ኮቴተ ነይርና፣ ኸራር ምህራም ጀሚርና። ስዋ፣ ወዲ ስዋ ምስታይ ኢና ጀሚርና ኣብቲ ግዜ እቲ። ደቂ 17፣ 18 ዓመት ኢና ነይርና። ኣብ እንዳ ደም ዝበሃል ኣብ ዕዳጋ ዓርቢ እንዳ ስዋ ኢና ንሰቲ ነይርና። ብርሃነ ሓድሽ ኮረር ዝበሃል ሕጂ መቐለ ኣሎ። ሓፍትኻ መጽያ ኢሉ እዩ ካብቲ እንዳ ስዋ ዘውጸኒ። ርኢ መሰበለትኒ፣ ንእሽተይ ተስፉነይ፣ ከመይ ኣለኻ ንእሽተይ ተስፉነይ ኢላትኒ። ንሳ ተበኸየት፣ ንበኪ፣ ሱቕ ተበለት ሱቕ ንብል። ገዛና ኣትያ ኩሉ ሪኣቶ። ናይ ኣቦና ብሽክለታ ኣብኡ ተሰቒላ ሪኣታ። ኣነስ ኣብዚ ንኽትነብሩ ኢለ ድየ ተጋዲለ ኢላ ትበኪ። ተበኸየት፣ ንበኪ፣ ሱቕ ትበለ ሱቕ ንብል። ማዘረይ ሽዑ ዓዲኣ ነይራ። እዚ ኩሉ ሰብ ረጒዱሲ እንታይ ኮንኩም ንስኻትኩም ቀጢንኩም ኢላትና። እንታይ እሞ ክንብል ኢና ኢና ጥራሕ ንብል። ከይዳ በጊዕ ገዚኣ መጽያ። በጊዕ ተሓሪዱ። ሕጂ ንሕና ሃረምቲ ምዃና ኣይንፈልጣን። ሽዑ በጊዕ ምስ ተሓርደ ማለት እዩ፣ ጸብሒ ተሰሪሑ ገለመለ ንበልዕ ንበልዕ፣ ማንካ ኣውጽእ ኣቢላ ብልዑ፣ ጸጊብና ኢና ዘለና። ስለ ዘይትበልዑ ዘለኹም ኢኹም ቀጢንኩም ኢላ ኳዕ ርእስና። ዘስደምም ነገር እዩ። ሕጂ እንታይ እዩ ዝመስላ፣ በሊዕና በሊዕናስ ንረጉድ። እምበር ንተበርህ ምትከይ ብጣዕሚ ሓበንን ኩርዓትን ይስምዐኒ። ምስ መጸት ድማ እቲ መጀመርያ ምስ ረኸበትኒ እዛ ዝብለኪ ዘለኹ እያ ገይራትልና ኣብ ገዛና። ሽዑ ካምቻ እየ ገይረ ነይረ ዝከረኒ፣ ጻዕዳ ካምቻ። ንእሸይ ተስፉነይ ቆሪርካ ዲኻ ኢላትኒ። ቆሪረ እወ፣ ንዓይ ናብ ሓደ እንዳ ቡቲክ ሒዛትና ኣትያ። ይዝከኣርኪ ኩሉ ተኾንኪ 92 ሲልቨር ዝብላ ጃኬት ነይረን በዝን በዝን ሓፂን ዘለወን። ኣብ ሓደ እንዳ ቡቲክ ኢትያትኒ ክንደይ እዩ ኢላቶም? 120። ኣይነበርኩን ሽዑ። ኦኬ፣ እወ፣ ሕጂ ንኽትፈልጥዮ ማለት እዩ። ዕላል ክንደይ እዩ ጃኬት ኢላቶም? 120። ኣውርዶ። 90 ቅርሺ ትበኒ። ኣነ ንህዝብን መንግስትን ገንበረይ ዝሃብኩ እየ፣ ተበሪ ተስፋሁነ ይበሃል ኢላቶም እቲ በዓል ድኳን። ኣጋጣሚ ፈልጣ ጸኒሑ፣ ሕራይ ሕራይ ጓል ተስፉነ ኢልዋ። ከዲናትኒ ሽዑ እታ ጃኬት። ንእሸይ ተስፉነ ማሙ እኮ ኢለ ኢላትኒ፣ ንስ ማሙ ይቐወ ኢለያ። በዚኣ ተተሓሒዝና ሽዑ 92 ኤክስፖ ስለ ዝነበረ ናብኡ ሒዛትና ከይዳ። ምስ መስዋእታ ክነተኣሳስራ እዛ ዕላልና እሞ ከመይ ተሰሚዕካ ምስ ተሰውአት? ብጣዕሚ ሕማቕ ተሰሚዕኒ። ኣነ ኣብ ከረን እየ ነይረ ኣብ ጎስጓስን ሓበሬታን እዚ ህዝባዊ ሰራዊት ካብኡ እየ ተጸዊዐ መጽየ። ሓወይ ካብ ባሩን ተጸዊዑ መጽዩ ክፍሎም ተስፋሁነይ። እቲ ስነ ስርዓት ቀብሪ ድማ ኣብ መቓብር ሓርበኛታት ብጽቡቕ ተዛዚሙ ማለት እዩ። ሕራይ እምበኣር ንተዘክሮታት ዋላ ካብቲ ኣብ ሽዑ ወይ ንዓ ኢልካ ዝደረፍካዮ ደርፊ ተሊካ ንዓይ ነዞም ክቡራት ተዓዘብትና ሓንቲ ደርፊ ክትጋብዘና ምደለኹ። ክቡር ዕንቂ እዩ ፍቕርኻ ልበይ እዩ መኽደሩ ንኸይኸስ ዝኽረ ሕሉባ ንጹፋን እንኮ ባንዴረ ተስፋ ዝቓላታ ጽንዓት ምስክረ። ዝክረ፣ ታቐላሲት ብርሃን ርሑቕ ዓዲ ጌሻ፣ ርሑቕ ዓዲ ጌሻ ሓፍትየ፣ ናብ ምጽወታ ጌሻ። ኣዚና ኢና ነመስግነካ። የቐንየልና። የቐንየልና፣ እያሱ። ኣነ እውን። ዕላልና ቀጻሊ እዩ ዘሎ። እሺ። ናብ ኩነታት መነባብሮኻ፣ ሓዳርካ፣ ሓዳር ጌርካ ዶ? ሓዳር ገይረ። እስከ ዕልለና። ኣብ 2005 ምስ ወይዘሪት ሰላም ረዘነ ቃል ኪዳን ኣሲርና፣ ስጋብ ሕጂ ድማ ሰለስተ ቆልዑት ኣፍሪና ኣለና ማለት እዩ። ሕራይ፣ ጽቡቕ። ኣብ ገለ ዕላላት ካብ ዝሰማዕኩ ሕቶ ክሓተካ እየ። ኣብቲ መጀመርታ ተመርዒኹም ሓዳር ምስ ወጻኹም፣ ኣብቲ ናይ መጀመርታ ገዛ ዝነበርኩሞ ማለት እዩ፣ ናብ ካልእ ገዛ ቀይርኩም ንኽትሰፍሩ ወይ ንኽትነብሩ ደገደደኩም ኩነታት ነይሩ። ብዘይክኡ እውን ስራሕ ኣብ ትወፍረሉ ብዙሕ ጸገማት የጋጥመካ ነይሩ። ብዛዕባኡ እውን ብዙሕ ተዕልል ነይርካ ምስ ኣዕሩኽትኻ ገለ እሞ፣ ካብ ኣዕሩኽትኻ እየ ወሲደያ እዛ ዕላል። ብዛዕባ እስከ ጽቡቕ ጌርካ ተዕልለና። መጀመርያ ኣብ ቤት ማኻ ኣብቲ ውሽጢ ዓዲ እየ ነይረ። ንኣስታት 15 ዓመት እየ ተቐሚጠ። ሕጂ ግን መወዳእታ ጫፍ ናይ ቤት ማኻ ናብ በዓል እንዳ ሸዊት እንዳ ጀርመን ዘሎ ቀይረ ዘለኹ ገዛ ማለት እዩ። ሕጂ ስለምንታይ ኢኻ ቀይርካ? ቀየረ፣ እቲ ገዛ ጸቢብኒ። ስለ ዝጸበኒ እየ ናብኡ ቀይረ። ኣዝዩ ጽቡቕ ገዛ እዩ። ግን ሓደ ዘሰክፍ ጉዳይ ኣሎ። እቲ ቀደም ሰዓት 9:30 ንሰዓት 10 ከተማ ኣምስየ ዝኣቱ ነይረ። ሕጂ ግን ምምሳይ ዝበሃል የለን። ምኽንያቱ ሚስተር ሃይና ኣለዉ። ሃይና ሲ ካብ ሰዓት 8 ኣዛባ ኣለዉ። ካብ ሰዓት 8 ከመይ ገይረ ከብል? 50 ሜትሮ ትበሃል ኣላ ኣብኣ፣ እታ መንገዲ ማለት እዩ። ጸልማት ድያ ኮይና? ጸልማት እዩ። ካብ ሰዓት 8 ንየው ተሕሊፈ ኣብቲ 50 ሜትሮ ፈፋ ከብለኒ ማለት እዩ ሚስተር ሃይና። ምኽንያቱ ሃይና ምርዳእ ዝበሃል ኣይፈልጥን እዩ ብጀካ ንብላዕ። ሕጂ ቀልጢፈ እንታይ እየ ዝገብር? ቀልጢፈ እየ ገዛይ ዝኣቱ ዘለኹ በዚ ኣጋጣሚ እዚ። ዝብኢ ትፈርሖ ኢኻ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ። ኣይትፈርሐን ነይረ ኤዱ። ንሃይና ዝፈቱ ኣሎ። ገጢምና ኣይፈልጥን እዩ። ሚስተር ሃይና ብጀካ ኣብ ናሽናል ጂኦግራፊ ኣብ ካሊእ ክሪኦ ይደሊ። ኣብ ካሊእ ክሪኦ ኣብ ዓድና እሞ ደሓን እዮም፣ ብዙሓት እንድዮም። ኖ፣ ኖ፣ ኣለዉ። ሰለስተ ኣርባዕተ ኣለዉኒ፣ እሶም ኣኽሉኒ እዮም ንዓይ። ሕጂ ብኣካል ክሪኦም ኣይደልን እየ ኣነ። ብጀካ ኣብ ናሽናል ጂኦግራፊ። ዝብኢ ግን ሰብ ድፈርሖ እንድሕር ኮይኑ ጥራሕ እዩ ክበልዖ ወይ ከዓ ክመጾ ዝኽእል እዩ እሞ ዝበሃል። ኣብ ፊትካ መጺእካ ፈልጥ ዶ? ርኢኻዮ ትፈልጥ ኣብ ቅድሜኻ? ኖ፣ ፊት ንፊት ተራኺብና ኣይንፈልጥን ኢና። ጥራሕ ብድምጺ ይሰምዖ፣ ኣማዕድየ ይሪኦ። እሞ እዚ ኩሉ ፍርሒ ደኣ ካበይ መበገሲ እዩ? እንታይ ፈሊጠ ኢልክኒ? እንታይ ፈሊጠ ኢልክኒ ኢኺ? ሚስተር ሃይና ዝበሃል ኣይፈትዎን እየ ብጠቕላላ። ከምዛ ዝብለኪ ዘለኹ፣ ብጀካ ኣብ ናሽናል ጂኦግራፊ ብኻሊእ ክሪኦ ኣይደልን እየ እዚ ሃይና እዚ። እምበር ሕጂ ሰዓት 8:30 8 እየ ገዛይ ዝኣቱ ዘለኹ። ምምሳይ የለ ገለ የለ ኤደን ሓፍተይ። በቃ ከምኣ እያ ትሓይሽ። እወ፣ እታ ዝሓሸት ንዓኻ። ዋ፣ ዝብኢ በሊዕልና ኸዓ። እወ፣ ሽግር ከይንረክብ። ክራር መን ከስምዓኪ? መን ከስምዓና? እወ። ኣብ ንግዲ ዓለም ከዓ ተዋፊርካ ሰሚዐ ኣለኹ። ሞያታት እናብዛሕካ ኢኻ ትኸይድ ዘለኻ። ዘስደምም ነገር እዩ። ነጋዳይ ክትከውን። ዘስደምም ነገር እዩ። ዘስደምም ነገር እዩ። ሸቃጢ ኮሚደረ ክኸውን ሓሲበ ኣይፈልጥን። ሸቃጢ ኣራንሺ ክኸውን ሓሲበ ኣይፈልጥን። ሸቃጢ ባናና ክኸውን ሓሲበ ኣይፈልጥን ኤደን ሓፍተይ። ግን ኮይነ። ከመይ እሞ ረኺብካዮ? ደሓን እዩ። ዓማዊል፣ ዓማዊል ጽቡቕ። ምእዛዝ። ካሊእ ወላ ሓንቲ እኮ የለን። እተን ናይ ባኒ ጥራሕ ሒዝካ ኢኻ ትኣቱ። ናይ ባኒ 10 ባኒ ሒዝካ ተኣቲኻ ወዲእኺ ኣለኺ ማለት እዩ። ሕጂ ሲ እታ ሞያና ደኣ ትምጸልና ወሲድዋ ወሲዳቶ ኢልና ቀዳመ ሰንበት ሰኑይ ምህርትና ክንሓፍስ እምበር ብበዓል ኣራንሽን ኮሚደረን ኣይወግሕን እዩ። እምበር ንስራሕ ኣለና ንግዚኡ ደኣ። እሞ እቶም ኣራንሽን ኮሚደረን ሸቂጦም ዝነባበሩ እባ ተስፋ ከይቆርጹ። ከምኡ ተልካ። ኖ፣ ኖ፣ ከም ስራሕ ጽቡቕ እንድዩ። እወ። ግን ምስቲ ሞያና እኮ እዩ ዘይከይድ ኮይኑ። ኣብ ርእስኻ ካሊእ እዩ ደሎ። ካሊእ እንዲ ነይሩ። እወ። እምበር ወ ተስፉነይሲ ሸቃጢ ኣራንሺ ክኸውን ኢሉስ ሓሲቡ ኣይፈልጥ እዩ ንክገርመኪ። ግን ኮይኑ። ሕጂ ነቲ ሞያ ከመይ ኢኻ ትሪኦ? ሞያ ደኣ ጽቡቕ ሞያ እንድዩ። ሕጂ ማለት ሲ ኣነ ድምፃዊ እንዲ ኣነ ሕጂ ደራፋይ እንዲ። በዚ ከዓ ሕጂ ከዓ ኮሜዲ። ንሱታት ሕጂ ኣነ እኮ ደስ እንዳበለኒ እየ ዝቕበሎ። ኣራንሺ ክሸይጥ ግን ደስ ኣይበለንን። ካብ ሳዕሳዕኻ ተቆጻጸር። እወ፣ ግን ኣትየ እንዴ እወ። ይቆጻጸር ኣለኹ ስጋዕ ሕጂ ብኡ። ከመይ እሞ ዋላ በዓልቲ ቤትካ ከመይ ደሓን እዩ፣ ተቐቢላቶ? ጽቡቕ እንድዩ። ግን ኣብ መሞያና ተንሰርሕ ምሓሸና። መሞያኻ ምስራሕ እዩ ጽቡቕ። ግዜ ኣለዎ። እወ፣ ንኹሉ ግን ግዜ ኣለዎ። ግዜ ኣለዎ። ኤግዛክትሊ። ጽቡቕ። ካብ ናይ ዶክተር ባህር ድምፃዊ በረኸት መንግስተኣብ ደርፊ ክተስምዓኒ ደልየ ነይረ ሕጂ። ብናተይ ትእዛዝ እዩ እዚ። ናይስ። እሱ ደኣ እሞ እቲ ዝፈትዎ እንድዩ። ጽቡቕ። ናይ በረኸት መንግስተኣብ ክሃርም ከለኹ እኮ ሲግናለይ ሙሉእ እዩ ዝመጽእ። ሲግናል ማለት ሙድ ማለት እዩ። ካሊእ ቋንቋ ዝበሃል ነገር የለን። ሲግናል ማለት ሙድ እዩ። ሕጂ ከምዚ ድሽ ክትኣሪ ከለኻ ኖባ ሲግናል ቴላሲ ኦልሬዲ ተዓጽያ ኣላ ማለት እዩ። ምልእቲ ኮይና እታ ሲግናል ግን ሙሉእ ኣላ። ቀልጥፍ በል፣ ምርጽ ኣቢልካ ሓንቲ ስምዓና። እታ ሙድ ግፋዕ ከይበለት ከላ። ስደት መሪሩኒ ርሑቕ ምኻደይ ይናፍቐኒ ኣሎ በረኻ ዓደይ። ሃቦ ንብረተይ ኩሖ ዘብኢደይ ይናፍቐኒ ኣሎ በረኻ ዓደይ። ተሳባርየ ናንታ ናባ ዳህሪ ኣባ ጠሚሩ ዝዕምር ዘላሊ ኩሉ ግዜ ዕዉት ገጢሙ ሰዓሪ ኩሉ ግዜ ዕዉት ገጢሙ ሰዓሪ እብር ክሊሎ ፈጣን ተወርዋሪ ጅግና ብጻይ ዝክሮ ሕጂ እኺ። ስደት መሪሩኒ ርሑቕ ምኻደይ ይናፍቐኒ ኣሎ በረኻ ዓደይ። ጋይ ሰንሒት ባርካ ፋኑስ ተወሊዓየ ሰራይ ሓማሴን ፋኑስ ተወሊዓ ኮነ ግዛይ ደንከል ፋኑስ ተወሊዓየ ሳሕል ሰማር ፋኑስ ተወሊዓ ዝነቐጸት ገረብ መሊሳ ጠጢዓ ሳላ ጀጋኑስ ኤሪትራ ኮሪዓ ኢኺ። ስጉድ ጎናጺ ወትራ ሃዋጺ ሰቢሩ ቀርጺ ዝዕለት ቆራጺ ጨፍልቕ ረጋጺ ጥይቱ ሃጺ ሃብታም ገላጺ ጸላእቱ ጸጺ። ሲግናል ሕጂ ሙሉእ መጺኡ ማለት እዩ። ተትቕጽል ወፂኦም እዚኣ ሹሽ ምበልኩ ነይረ። ብጣዕሚ ጥዑም። ኦኬ፣ ታንክ ዩ። ኪኖ ትግርኛ ዓረብ ትደርፍ ኢኻ መስለኒ። ከምኡ ሰሚዐ ኣነ። ዓረብ ናይ ገዛውትና ዓረብ እየ ዝደርፍ። ከመይ እያ እታ ናይ ገዛውትና? ናይ ገዛውትና ዓረብ ንሕና ንኣሽቱ ከለና በዓል ምቁር ዝበሃሉ እዮም ዝሃርሙ ነይሮም ክራር። ትኽእሎ ኢኻ ማለት ድዩ ዓረብ ሕጂ? ኣይንኽእሎን፣ ዋላ ንሳቶም እኮ ኣይክእልዎን እዮም። ንሕና ግን ዓረብ ኮይኑ ይስምዐና ነይሩ ኣብቲ ግዜ እቲ። ምቁር ዓረብ ደርፍ ኣሎ ተባሂሉ እዩ ኩሉ ሰብ ናደይ በሪሃ ዝበሃል ናስዋ እዩ ዝኣቱ ነይሩ ሰብ። ተረዲኽኒ? እወ። በዓል ቡዙ ዝበሃላ ነይረን፣ በዓል በረኸት ወልደገባ፣ በዓል ዋርያ፣ ብዙሓት እዮም ነይሮም ኣብቲ ግዜ እቲ ደቂ ሹቕ ዝበሃሉ። ማለትሲ፣ እቶም ደቂ ኣስመራ ዝበሃሉ ኩሎም፣ እቶም ኦሪጂናል፣ ኣብኡ እዮም ዝኣትዉ ነይሮም። ምቁር እዩ ሽዑ ክራር ዝሕዝ። ተጻራኢት ከኣ ኮፍ ትብል፣ ምቁር ዓረብ ይሃርም ኣሎ እዩ ዝበሃል። ሕጂ እቲ ንሱ ዝሃርሞ ዝነበረ ዓረብ እዩ ከስምዐኪ ናይ ገዛውትና እምበር፣ ንሕና እንታይ ዓረብ ንኽእል? ከምዚ እናበሉ እዮም ዝሃርምዎ ነይሮም። ያ ጀሚላ ክሳራ ኣሸግና ወይ ጤራ፣ ያ ጀሚላ ክሱር ወልማ ዓንዱ ፌራ፣ ጀሚላ ያኽስረል ወልማ ዓንዱ ፌራ። ከምዚኦም ዝብሉ በዚ ሽጋር እዮም ዝስሕቡ ዘለዉ፣ ተረድእኒ። ኩላ ጀምዓ ተኣኪባ ዘላ። ወይናና ጀሚላ ያኽሰራ፣ ኣኽዋን፣ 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 ኤሪትሪያ ወስዳ። መዕጸዊት እያ እዚኣ። ሽዑ ዓረብ ደርፍ ኣሎ እዩ ዝበሃል ነይሩ ኣብቲ ግዜ እቲ። ንሕና ሽዑ ክራር ኣይጀመርናን። ሱቕ ኢልና ኢና ንሰምዖም ነርና፣ ሽጋራ ንላኽ ገለ ኢና ኣብቲ ኣፍ ደገ። ሕጂ እዚ መሰልቲ ናይ ገዛውትና ዓረብ ብጣዕሚ ጥዕምቲ ዓረብ። ንዘይፈልጥ ሰብ ሕጂ እንታይ ይመስሎ ዓረብ። ድምፃዊ፣ ደራፋይ፣ ከራሪ፣ ብዙሕ ብዙሕ ሞያታት እውን ቅድሚኡ ኣልዒልና ነርና ኢና። ደራፋይ እንተዘይትኸውን እንታይ ክኸውን ይኽእል እየ ምበልካ? ወይ እንታይ ምኾንካ? ኣውቲስታ። ብኸመይ? ኣውቲስታ፣ ኣውቲስታ ሲ ብኸመይ? ዋላ እቲ ፎርማይ ኣውቲስታ እዩ ዝመስል። ከመይ ማለት ከ? ተረዳእካኒ። ኣብ 94 እንዲ ባይተን ተውፅኤ መኪና ክዝውር ከለኹ ክነግረኪ ይክእልኒ ኣነ ንፎርማይ። ሕጂ ሲ እዚ ሞያ እዚ ተዘይመፅኒ ነይሩ ፊልደይ ኣውቲስታ እዩ። ካሊእ ዘረባ ዝበሃል የለ። ኣውቲስታ ምኾንኩ። ምዃንካ ከመይ ከ ምጠቐመኒ ኢልካ ትሓስብ? ብጣዕሚ፣ ብጣዕሚ። ስጋብ ሕጂ ሲ ተዝኸውን ሲ ሓምሻይ ምገበርኩ ማለት እቲ ባይተንቲ። ተረዲእኽኒ ደለኺ? 94 የውፅኤ ባይተንቲ። ስጋብ ሕጂ ሓምሻይ ገይረ በጥሒ ሒዘ ኣለኹ ማለት እዩ። ደሓን ጸገም የብሉ፣ ማዕረ ማዕረ እቲ ሞያ ናይ ጥበብ ከማን ክኸደልካ ክእል እዩ። ሽግር የብሉን ናይ ኣውቲስትነት። ኦኬ። ዝኸበርኩም ተኸታተልቲ ሳባና ኢንተርቴይንመንት፣ ዕላልና ምስ ድምፃዊ እያሱ ተስፋሁነይ ቀጻሊ እዩ ዘሎ። ምሳና ኣብ ምክትታል ክትህልዉ እውን ተስፋና ሙሉእ እዩ። ናብ ዝቕጽል ሕቶ ኢና ክንሰግር እያሱ። እሺ። እቲ ናይ መጀመርታ ምስ ባንድ ተወሃሂድካ ኣብ መድረኽ ክትደርፈሉ ወይ ክትሰርሓሉ ዝጀመርካ እዋን መዓስ ነይሩ? ከመይ ነይሩ? እቶም ባንድ ኸ ሽሙ መን ይበሃል? ገልጸልና። ኦኬ፣ ኣብ ሳዋ እዩ 94። ኣብቲ ግዜ እቲ መጀር ዝበሃል ኣይፈልጥን እየ ነይረ። ዋላ ብዙሕ ኣጋጣሚታት ከማን ዘይዓሊለዮም ነይረ እየ። ኣብቲ ግዜ እቲ ወዲ ትካቦ እዩ ነይሩ መጀር ዝፈልጥ። ምፍልላይ ኣስመራ ናብ ሳዋ ምስ ደረፍኩ ኣነ፣ ኣባጋ ሕጂ ኣብ ሓይሊ ኣየር ኣሎ፣ ንዓና ዓወት ተስፍነይ ደሓር ኢሉ ናይ መን ደርፊ ሒዝለይ መጽእ ኣባጋ? ናይ ወዲ ገብሩ። መታሕት ኩሉ ሸነ ዝብለሉ፣ እቲ ጅግና ሓወይ ዝወደቐሉ፣ ኢራብ ሰሳሓ ዝዕንድራሉ፣ ሃየ መንእሰይ ዓድኻ ሓሉ፣ ዲዲዲዲን ኣየ ኣላታ ደርፊ። ኣጆኻ ወተስፍነይ እዚኣ ጣዕጣዕ ከነብላ ሓዳሽ የለን ዘሎ ባጋ። ንኣቱ። ድፍረት ዝበሃል። ዘስደምም ነገር እዩ። ምስ ኣተና ሕጂ 2 ሰዓት ኢና ተዋሂብና። ቅድሜና መን ኣትዮም ኣለዉ? በዓል ወዲ ትካቦ ሳልሳይ ድዮም ራብዓይ በርጌድ እዩ ነይሩ። ኣይዶን ሕጂ ይዝክረን እየ። ሰላም ሰላም ትብል ደርፊ ነይራ እቲ ወዲ ትካቦ። ሰላም ሰላም ይብል ኩሉ ተዓላማይ፣ ወዲ ቆላ ደጋ ክርስትያን ኣስላማይ፣ ሰላም ሰላም ምስ በለ እዚ ኩሉ ሰብ ቢስ ብሎ። ንሳቶም ልክዕ ሰዓቶም ኣኺሉ ምስ ወረዱ፣ ኣንጎሶም ይስሐቅ ነይሩ ጋዜጠኛ፣ ሕጂ ካልኣይ በርጌድ እያ ክትኣቱ ይበሃል። ንኣቱ ንሕና፣ ኣነ ሕጂ ክራር ይቓኒ። እንታይ እዩ መጀርካ ብሉኒ። በዓል ማቲ ጀርመን ኣሎ ሕጂ፣ ሚኪኤል ተኽለ፣ እቶም ካልኦት ሙዚቀኛታት፣ ሕጂ ማለትሲ ንዕኦም ጥራሕ ኣነ ዘለሊ። እንታይ እዩ እቲ መጀርካ ብሉኒ። መጀር ኣነ ይፈልጥን እየ፣ ከምታ ብቐዳሚ ገይረ፣ ምኽንያቱ ሓንሳእ እዮም ትሬን ገይሮና። ወዲ ትካቦ ግን ሰለስተ ኣርባዕተ ግዜ እዩ ዝገብር ነይሩ። እወ። ከምታ ብቐዳሚ ገይርኩም ዝሃረምኩም ናይ ዘይትሃርሙለ ይብሉ። ጀምር ጀምር እቲ ኢሎምኒ፣ ይጅምር። ኣነ ካሊእ ኣኻርም፣ ንሶም ካሊእ ኣኻርም። ኣየይ! ዘስደምም ነገር። ፋሕፋሕ ኣቢልካሎም። እወ። ሕጂ ንስኻ ነቲ ሰብ ኣይትርእዮን ኢኻ። ኣብ ባቡዛን ስለ ዘለኻ፣ እቲ ሰብ ግን ንዓኻ ርእየካ እዩ። ውፃእ፣ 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 ውፃእ ይብሉኒ። እንታይ ዝብሉኒ ዘሎ መሲልኒ? ከም ናይ ወዲ ትካቦ ቢስ። ስቕ ኢልካ ትቕጽል። ስቕ ኢለ እቕጽል፣ ኣየይ ጥራሕ እየ ዝብል። ውፃእ ሕጂ እቶም ኣብኡ፣ ኣታ ውፃእ፣ ጸርፊ ክነግረኪ ኣይክእልን እየ። 10,000 መንእሰይ እዩ ናይ ሳዋ። ኩሉ ወዲ ኣስመራ እዩ። እወ። ሽዑ ቴድሮስ ሓጎስ ብሓንሳእ ኢና ነይርና ብሓንቲ ጉጅለ። ንዓና ዓወት ተስፍነይ ጽቡቕ ደርፊ ስሚዕኻና ኢሉ እዩ ካብታ መድረኽ ጎቲቱ ዘውፀኒ። ይኣኽለካ ኢሉ። ንቦታይ ኩላ ብርጌድ ምልእቲ ብዛዕባ እያ ትዛረብ። ንቦታይ ከይዳ ኣለኹ ኢለ ሽዑ ናበይ ከይደ? ናብቲ ሕክምና ራብዓይ ብርጌድ ናብኡ ገጸ እየ ከይደ። ጠፊእኻ? ጠፊአ እንድየ፣ ሽኩሽኮ እንድያ ሒዛትኒ። ሸርሺሮምኻ ከይኮኑ። ዘስደምም ነገር እዩ። ዝረኸብኮ ኢለ ንሓፍተይ ክነግረካ ኣይክእልን እየ። ሸርሺሮምኻ እዮም። ንቦታይ ከይደ ኣለኹ ኢለ ሽዑ ናብ ራብዓይ ብርጌድ ከይደ ናብቲ ጥቓ ሕክምና። ሽዑ ድሕሪ ክንደይ፣ ድሕሪ ክንደይ ንፋስ ምስ ሃረበኒ፣ ድሕሪ ክንደይ እየ ረኺበዮ። ተስፉ ሁነ ኢሉኒ ከሰተ ማርያም፣ መዳቕስተ እዩ። ሎሚ ምሸት ተዋሪድካ ኢኻ፣ ንዓ ጥራሕ ኢሉ እዩ ሓቂፉ ዘደቅሰኒ። ሕጂ መጀር ዘይምፍላጥ፣ እዚኢታት ጠንቂ ዘምፀልካ፣ ወይ ምስ ባንድ ተላሊኻ እንተ ደኣ ዘይፀኒሕኻ፣ ከምዚኢታት የጋጥመካ ማለት እዩ። ንዓይ ካብ ዘጋጠመኒ እዚ እዩ። ጽቡቕ። ክራር ግን መዓስ ኢኻ ተላሚድካያ? መን እዩ ኣላሚድካ? ክራር ስቕ ኢልና ኢና ከምዚ ኣብ ኣንጎሎ ኮይና ኢና ተላሚድና። ኣብ ገዛውቲ ከምዚ ኖርማል ኣብ ኣንጎሎ ኮንካ ተብል ብኸምኡ እየ ለሚደያ ክራር። ቀንዲ ግን ዝኣልየኒ ዝነበረ ክብሮም ዘርኣይ ዝበሃል ወዲ ዕዳጋ ዓርቢ እዩ። ነብሱ መሓሮ ኣብ 97 ካብ ኣዲስ ኣበባ ሓሚሙ እዩ መይቱ። ንሱ ንታረቂ ተስፋ ህይወት ዝመርሖ ዝነበረ እዩ። ሓንቲ ዓይኑ ሓበላ ኣላቶ፣ ሓንቲ ዓይኑ ግን ዓይነ ስውር እዩ። ክብሮም ዘርኣይ ይበሃል። እያሱ ንዓ እዚኣ ከምዚኣ እያ፣ እዚኣ ከምዚኣ እያ እንዳበለ እዩ ዝኣልየኒ ነይሩ ሽዑ ክብሮም። ሕጂ ብናቱ ድፍኢት እየ ብዝያዳ ክኢለያ ማለት እዩ። ጽቡቕ። ብድሕሪኡ እዚ ናይ ሜጀር ክትብሎ ዝጸናሕካ፣ እዚ ምስ ካልኦት መሳርሒታት ሙዚቃ ምውህሃድ ንባዕሉ፣ እቲ ተመክሮ ኣሎ፣ እቲ ትምህርቲ ገለ ብኸመይ ኢኻ ክትቀስሞ ሽዕኡ፣ ክኢልካ? ቆቁሩብ እንድየ ክብል ጀሚረ፣ ኣብ መርዓታት 96 መርዓታት ክሓድር ጀሚረ። ሕጂ ይዝከረኒ ኣብ ጀሪ ስቱድዮ ዘለዎ ማለት እዩ። ኣልኣዛር ምስግና ጀሪ ሓደ ክራር እስከ ምጸለይ ይብሎ ንሓደ፣ ንዓይ ሒዙኒ ይመጽእ። ሕጂ ኣነ ሽዱሽተ ክራር ኣይክእላን እየ። ሕጂ እቶ በል ገለ ብለኒ፣ ፈትና እስኪ እዚኣ ገለ ብለኒ፣ ፈትና። እዚኣ ግን ሽዱሽተ እንድያ፣ ሓሙሽተ ዶ ክገብራ ኣይንፋለጥን ኢና። ሕራይ በል፣ ሕራይ ሓሙሽተ ግበራ ብለኒ። ሓሙሽተ ገይረያ። ኣብቲ ግዜ እቲ ሰሎሙን ዝበሃል ሪፈረንደም ኢሉ ዝደርፍ ዝነበረ ኣብኡ ትሬን ንገብር። ኣነ ሽዕኡ ተላሉጂ ነይሩ ኦርጋኒስታ፣ ግን ኣይንፋለጥን ኢና። እግዚኣብሄር ንኸውፀኒ ግን ባህርይ ካብ ሽዑ እንየ ዝፈትዎ ኣነ። ኣዕዋፍ ክራማት ወፅያ ነይራ። ኣዕዋፍ ክራማት ሕጂ መሊኸያ ኣለኹ። ናይ ናይጀርያ ተመንየ ዝገምታ ፍቕሪ ክወፅያ ነይራ። ሕጂ ትሬን ግበር ግበር ኢልኒ ጀሪ ይገብር። ኣነ ሜጀር ስለ ዘይፈልጥ ሱቕ ኢለ ክሃርም እንድየ ነብሲ እየ ዝብሎ ዘለኹ እንተላሉጂ ኣይንፋለጥን ኢና። ሱቕ ኢልካ ደድሕረይ ምጻእ በልክዎ። እስኻ ደኣ ንፉዕ ደራፋይ እምበር ገለ ገለ ብለኒ። 8:30 እዩ ነይሩ ሽዑ እቲ ግብዣ። ኣብ ዩኒቨርሳል ሆቴል እዩ። ካብ 96 ናብ 97 ዘወግሕ። ኣብኡ መን ተዓዲሙ መጺኡ ኣሎ? ጆን። ኣብዚ ሻንሻይን ሕጂ ዝጻወት ዘሎ ፒያኖ ባር። ኦኬ። ኣብኡ ተዓዲሙ መጺኡ ኣትየ ከይእዝዝ ኣብ ጁባይ ሰሊ ዝበሃል የብለይ። ክንደይ ሰሊ ኣለዋኒ ኣብ ጁባይ? ቅርሽን ርብዕን። ዘስደምም እዩ ኢደን ሓፍተይ። ሰላም እሞ ገበርካ። ኣትየ ቢራ ክእዝዝ ኣይክእልን እየ። ምስቲ ሓድሽ ዓመት ምዃኑ ዳርጋ ክቡር እዩ ነይሩ እቲ ቢራ። እያሱ ብለኒ ሽዑ 8:30 ኮይኑ መደብ ክጅመር። እትው ኢለ ኣዕዋፍ ክራማት ደሪፈ። ክሪኤን ደልየ ክወናጀራ ብጥዑም ቃነን እንዳዘመራ ሕጸ መስዋሪ በዓል ጉራምራ ናፌክናኒ ቶሎ በረራ ምስ በልኩ ምስ ጀመርኩ ልክዕ ድራም ክጅመርን ኩሉ እቲ ህዝቢ ተገምጢሉ ክኣቱን ሓደ ክኸውን። ሂል ጥራሕ ስምዕኒ፣ ሕላፍካ ሕራይ። ሕጂ ደሪፈ፣ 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 ደሪፈ ኮፍ፣ ኣየናይ ክብሪ እዩ። ስተ ምስቲ ጸሚኤ ዝነበርኩ ብክልተ ኢደይ ነዚ ቢራ ክሕዞ። ዘስደምም ነገር እዩ። ምኽንያቱ ክእዝዝ ኣይክእልን እየ። ቅርሽን ጽቡቕ ኣጋጣሚ እምበር። ቅርሽን ርብዕን እየን ዘለዋ ነጆ። ድኻ እየ ዝነጉድ። ኖ፣ ኖ። እቲ ሞያ ባዕሉ እዩ እምበር። እወ፣ ሕጂ ሃብታም ሞያ እቲ ምዃኑ። ሪያሊቲ እየ ዘዕለኩ ዘለኹ። ሽዑ ኣብኡ ዝረኣየኒ ጆ እንታይ ይብለኒ? መርዓይ ስኻ ኢኻ ዘለኻ ብለኒ። ድሕሪ 6 ወርሒ ድዩ ገለ እዩ ሽዑ ዝመርዖ። ኣብ እንዳ ኮርያ እዩ እቲ ወዲ ተመርዕዩ፣ ዝከረኒ። ሽዑ ናይ በዓል መን ደርፊ ክሕዝ ጀሚረ? ናይ በዓል ሳሚ ብርሃነ፣ ማዛይ ማዛይ። ናይ በዓል ወዲ ትኹል ነይሩ ደርፍታት ኣብቲ ግዜ እቲ ህቡብ ዝነበረ። ሕጂ ደርፍ ደርፍ ምሽ ኣብቲ መርዓ እኮ ኢና ኸይድና፣ ኦልሬዲ መርዓ ኸይድና፣ ንደርፍ ንደርፍ ኣብ ድርብ እንታይ ይብል? ኣዋልድ ዓድና መቐንጠጥ እዚ እንታይ ተኸደና? ካሊእ ክደርፍ ጸኒሕ ኣዋልድ ዓድና። ድርብሲ ግብ ኢሉ ጠፊኡኒ። ኣንታ እንታይ እየ ዝገብሮ ሎሚ ምሸት? እንታይ እየ ዝገብሮ ጥራሕ እየ ዝብል። ይደርፍ ንጽል እሞ ድርብ ኣዋልድ ዓድና። እታ ቪድዮስ ብኣዋልድ ዓድና መሊኣ። እቶም ሰብ ገዛ ሽዑ ዓቕሊ ጸቢብዎም፣ ዓርከይ ነይሩ ምሳይ፣ ንዓባ ኣታ፣ ንዓባ ኣብርዮ። ኣነ ደኣ እሞ ክራር ዘይክእል፣ እንታይ ደኣ ኢልካ ትኽእል ተበልዎስ፣ እምብልታ። እምብልታ እየ ዝኽእል ኢልዎም። ሽዑ ኣረቂ ሒዞምልና መጺኦም። ኣዋልድ ዓድና ሕዙ በሉ ኢሎምና ከምዚ ገይሮም። ምኽንያቱ እታ ቪድዮ ብኣዋልድ ዓድና እያ። ካብ ሽዓ ተመኪረ ኣብ መርዓታት ክሓድር ከለኹ፣ ኣብዚኣ ንጽል፣ ኣብዚኣ ድርብ። ወረቐት ጠቂዐ ዝኸይድ ነይረ፣ ስጋዕ እዚ ቀረባ ግዜ ማለት እዩ። ሕጂ ነቲ ሙዚቃ ጽቡቕ ጌርካ ዘይምፍላጥ ብዙሕ ጣጣ ኣለዎ። ኣለዎ። ያ። ከም ዝመስል ብዛዕባ ናይ ሜጀር። ጽቡቕ። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብን በላይ፣ ተማላኣኒ ምሳኻ፣ ተማላኣኒ ንኺንዓናይ። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብን በላይ፣ ተማላኣኒ ምሳኻ።